ላይክ፣ ሸር፣ ሳብስክራይብ ገይሩ። ገብረ ኮረኮር ዘይፈሊጥካ ናይ ዘብል ሽዑ እንታይ ትብል? ኣነ ኣካባቢ ሓሙሽተ ዓይነት ገይረ ኣለኹ፣ ስራሕ የለን። ከም ሕብረተሰብ ናትና፣ ከም መዳ ዊልቸር እንዳተጓዓዝካ ከለኻ ወይ ድማ ዊልቸር ክትከይድ እንከለኻስ፣ ሽግር ተመጺካሲ ንዑ ፈቲሕካ ተዓዊትካ ገንዘብ ክትረክብ እዩ ዘለካ። ኣቦይ ዝግኻ። ሰላም ሰላም ተኸታተልቲ ሰመረ ሜድያ፣ ከመይ ቀኒኹም? እንቋዕ ናብዚ ቻነል ብሰላም መጻኹም። ናብዚ ፖድካስት ምስ መድሃኔ ኢና ነካይዶ ዘለና። ሎማዓንቲ ድማ መቐጸልታ ናቱ ካልኣይ ክፋል ሒዝናልኩም መጺና ዘለና ማለት እዩ። ኩላትኩም እቶም ሳብስክራይብ ዘይገበርኩም ድማ ኣብታ ታሕቲ ኣለትኩም ሳብስክራይብ እናገበርኩም እዛ ቻነል ከተዕብይዋ ከዓ ደጊመ ደጋጊመ ከዘኻኽረኩም እፈቱ። ዝተፈላለየ ሃናጺ መደባት ኣብ ፐርሰናል ዲቨሎፕመንት ዘተኮረ ከምኡውን ኣብ ፖድካስት ዘተኮረ መደባት ሒዝናልኩም ክንመጽእ ስለ ዝኾንና ላይክ፣ ሸር፣ ሳብስክራይብ እናገበርኩም እዚ ቪድዮ ድማ ናብ ኩሉ ሰብ ንክባጻሕ ሸር ግበርዎ። ኦኬ፣ ስለዚ መቐጸልታ ናይታ ዝሓለፈት ፖድካስት ምስ መድሃኔ ላይነ። መድሃኔ ላይነ ከምዚ ንሪኦ ዘለና ኣብዛ ዊልቸር ኮይኑ፣ ስንክልና ኢደ እግሪ ዘይምህላው ዘይኮነስ ሕልምን ራእን ዘይምህላው እዩ ዝብል ኣጠማምታ ዘለዎ፣ ናይ ብሓቂ ኣዝዩ ጅግና ዝኾነ መንእሰይ እዩ ማለት እዩ። ስለዚ መቐጸልታ ናቱ ክንከይድና ኣብዚኣ ድማ እንታይ ይብለና ኣሎ? ብሽግርካስ ትሕጎስ እምበር ብሽግርካ ኣይተማርርን ይብለና ኣሎ ማለት እዩ። ኦኬ መዳ ሓወይ። ከመይ ጌርካ ኢኻ እሞ ብሽግርሲ ብኸመይ መንገዲ ክትሕጎስ ትኽእል? ሽግር የማርረካ እምበር ሽግርስ ብኸመይ እሞ ከሐጉሰካ? ታንክ ዩ ስመር ሓወይ። ኩሉ ግዜ ኩሉ ነገር ኣብ ኣጠማምታና እዩ ዝምርኮስ። መጀመርያ ብዓንዲ ርእሱ፣ ሽግር ብኸመይ የሐጉሰካ እንተልካኒ፣ ኣጠማምታኻ እዩ መጀመርያ። ሕጂ እቲ ሽግርሲ በየናይ ዓይኒ ወይ በየናይ ኣመለኻኽታ፣ በየናይ ፐርስፔክቲቭ ትሪኦ ወይ ትጥምቶ ኣለኻ እዩ። እንታይ ትብል ጽሕፍቲ ኣየ ነይራ ሓደ ግዜ፣ ክትዓቢ ንእግዚኣብሄር እንተለሚንካዮሲ ወይ እንተ ደኣ ጸሊኻሲ፣ ኣብ ቅድሜኻ መሰናኽል የቕርበልካ ትብል ነይራ። ብጣዕሚ እያ ገሪማትኒ። ብዙሕ ግዜ ቅድሚ 7 8 ዓመት እያ። ሓቂ እያ። ሰው ሓደ መሰናኽል፣ ሓደ ሽግር፣ ሓደ ገለ መሳሊ እንተቐሪብልካ ንኽትዓቢ ይደልየካ ኣሎ ማለት እዩ። በቲ ኣስካላ እንተልኢኻ ንሰማይ ትድይብ ወይ ንላዕሊ ትድይብ፣ ገለ መሰናኽል እንተልኢኻ ላዕሊ ትድይብ። ሰው ሽግር ብምምፅኡ ወይ ገለ ነገራት ብምምፅኡ፣ ገለ መሰናኽል ብምምፅኡ እተመስግን፣ ትስሕቕ፣ እትድሰት ተደኣ ኮንካ፣ ናይ ግድን እዩ ከዓ ሓጎስ ኣብ ውሽጥኻ። እስከ ብዛዕባ ኣመለኻኽታስ ከመይ እዩ? እንታይ ማለት እዩ ኣመለኻኽታ? መፂኡ ዘሎ ነገርሲ በየናይ ዓይኒ ኢኻ ትሪኦ? ፎር ኤግዛምፕል፣ ንዓይ ስንክልና ጸገም፣ ንዓይ ስንክልና በረኸት እዩ፣ ውህበት እዩ። ንሓደ ከዓ ሽግር ክኸውን ይኽእል እዩ። ሶ እዚኣ እታ ዓንተይ ክንምለስ ኮይና እውን እዚኣ ሓደ ሽግር፣ ሓደ መሰናኽል ተምፂእልካ፣ OMG፣ ክዓቢ ደልዩ ኣሎ ማለት እዩ ኢልካ ንዕኡ እንታይ ትገብሮ? ትሰግሮ ማለት እዩ። እሱ እዩ እቲ ኣመለኻኽታ። ኣመለኻኽታ ማለት ንሓደ ኣጋጢሙ ወይ ዘሎ ነገር በየናይ ትሪኦ? ሓሶት ወይ ሓቂ ዝበሃል ነገር የለን ኣብዚ ምድሪ። ኣመለኻኽታ ጥራይ እዩ ዘሎ። ኦፍ ኮርስ ጀነራል ትሩዝ፣ መሰረታዊ ዝኾነ ሓቂ፣ ሕጊ ተፈጥሮ ክህሉ ይኽእል። ግን ንስኻ ኣብ ትሪኦ እዩ ዝምርኮስ። ብዙሕ ግዜ እንታይ እዩ ዘጋጥም ወይ እንታይ ኢና ንብል? ኣብ ካምፓላ ስራሕ የለን። ገሊኦም ከዓ ኣብ ካምፓላ ስራሕ ኣሎ። ኣሎ የለን? እወ፣ ሕጂ እንታይ ድዩ? ከምቲ ዝበልካዮ ዋላ ብዙሕ መንእሰይ ኣብዚ ዓዲ ስራሕ የለን ይብል እዩ። ግን ኣነ እንታይ ዝብል እምንቶ ኣለኒ ኣብዚ? ሰብ ኣብ ዘለዎ ስራሕ ኣሎ ዝብል እምንቶ ኣለኒ። ሶ እዚኣ ኣመለኻኽታ እያ ማለት። እዚኣ ኣቲቱድ፣ ሕቶኹም ምልስ ዘለኒ። ሕጂ ሓደ ነገር ክነግረካ፣ ፉርቲ ገለ ኣብ ገለ ሕልፍ ክብል ሶሻል ሜድያ ሓንቲ ግዜ ገለ ክብል ሪአ። ኣብ ካምፓላ ስራሕ የለን ዝብል ቃል፣ ዝብል ሓቂ ሰሚዕና ንመጽእ። ኣብ ካምፓላ ስራሕ የለን ዝብል ሓቂ እዩ። እወ የለን። ሽዑ ካምፓላ ስራሕ የለን ኢልካ ትመጽእ ተራእኻ ከዓ ስራሕ የለን። ሽዑ መዓልቲ ደቂሳ ደቂስካ ትውዕል። 5 ዓመት ኣብ ካምፓላ ትገብር ፕሮሰስ ዘይሰሊጥካ ክኽደነና እዩ ዘብል። ሽዑ እንታይ ትብል? ኣነ ኣብ ካምፓላ 5 ዓመት ገይረ ኣለኹ ስራሕ የለን። ሓቂ ሓደ ሰብ ከዓ መጽእ ኣብ ካምፓላ ስራሕ ኣሎ ኢሉ መጽእ። ሓርኮትኮት ኢሉ ውሽጢ ወርሒ 2 ሰሙን ገለ ስራሕ ይጅምር። ድኳን ይኸፍት፣ ቢዝነስ ይገብር፣ ኦንላይን ይጅምር። I don't know። ኣሜዚንግ ሰባት ኣለዉ። 2 3 ሰዓት መዓልቲ ዝድቅሱ፣ ኣርባዕተ ሓሙሽተ ትካላት ዘካይዱ፣ 10 20 ሽሕ ንወርሒ ዘእትዉ። ዶላር እየ ተዛሪበ፣ ሽሊን ኣይኮነትን። 10 ሽሕ ገለ ሰባት 10K ከይትመስለኩም። 10 20 ሽሕ ዶላር ንወርሒ ዘእትዉ ሰባት ኣለዉ። ሽዑ ኣብ ካምፓላ ስራሕ ኣሎ ብለካ ከዓ ሓቂ፣ ኣየናይ ሓቂ? ክልቲኡ ሓቂ። ኣበይ ጅሚሩካ? ኣመለኻኽታ። እቲ ስራሕ ክህሉ ዘገበሮ ኣመለኻኽቲ፣ እቲ ስራሕ የለን ዘገበሮ። ኩሉ ከምቲ ዝበልካዮ ከም ኣመለኻኽታና እንዲ ሓደ ነገር ከመይ ንሪኦ፣ ከመይ ንጥምቶ እንዲ፣ በቲ ዝጠመትናዮ ዓይኒ ከዓ ኩላና ጽቡቕ ኣለና። ከምዚ ንኣብነት ዳቢስታ እዚ፣ ኣነ ንስኻን ክልተ ዳቢስታ፣ ክልተ ሕብሪ ጌርና እንተ ደኣ ነዛ ገረብ ንሪኣ ኣለና ኮይናስ፣ ናትካ ቀያሕ እንተኾይና፣ ናተይ ብጫ እንተኾይና፣ ኣነ ብጫ እያ ክብለካ፣ ንስኻ ቀያሕ ክትብለኒ ኢኻ ማለት እዩ። ሕጂ ክልቴና ቁኑዕ ኣለና። ግን ሓዲና በቲ ናትና ዓይኒ ክርኢ እንተ ደኣ ክኢሉ ጽቡቕ ኣለኻ ክንብል ንኽእል እምበር፣ ክንረዳዳእ እውን ኣይንኽእልን። ስለዚ that's why እዩ መንእሰይ ካብ ስራሕ ለጊቡ። ሽግር እንተ ደኣ ዝህበካ ኣሎ ኮይኑ ኣምላኽሲ፣ ገለ ነገር ስለ ዝቐረበልካ እዩ፣ ወይ ድማ በስከላ ጌርካ ኢኻ ናብ ላዕሊ ትበጽሕ ኢልካና እሞኒ፣ እስከ ንኣብነት ጻጸ፣ ኣባናስ ኩሉ ግዜ ጻጸ እዩ። ወላ ሓንቲ ክንዲ ዝዓበየ እንተዓበየስ ኣባና ጻጸ እዩ ማለት እዩ። ንሕና ድማ ክንዲ ዝዓበና እንተዓበና፣ ወይ ድማ ክንዲ ዝዓበየ ንኣምላኽ እንተለመንናዮ ኣብ ትሕቲ ኣምላኽ ከዓ ልክዕ ከም ጻጸ ኢና። ምኽንያቱ ኣምላኽሲ ኣብዛ ዩድያ ዓለም ኣብ ዩድያ ማለት እዩ። ከምኡ እንተ ደኣ ኮይኑስ ንምንታይ ኢና ገለ ሰባት ዓቢ ነገር ለሚኖም ዓቢ ነገር ይረኽቡ ኣለዉ፣ ገለ ሰባት ከዓ ንእሽቶ ነገር ይልምኑ። ስለዚ ኣብዚ ሲ ንኣምላኽ ሃበና ክንብል ከለናስ ኣብ ምንታይ እዩ እቲ ፍልልይ ኢልካ ትሓስብ ኣብዚ? ንኣምላኽ ሲ ኩሉ ነገር ጻጸ እንዲኻ ኢልካና፣ ካብ ጻጸ ንደቂ እምበርኩ ኣነ ከዓ ጽቡቕ ምሳሌ እዩ። እዛ እዩ ድያ ንዓለም እዩ ድያ ኩሉ ነገር ኩሉ እስክበና ከለ ዓለም ክበና እዛ ሞባይል ክበና ስለ ኣብ ቅድሚ ኣምላኽ ኩሉ ቀሊል። ኣነ እንታይ እዩ መሲልካ? ነቦይ እዝጊሲ ብራኳይ ለሚንካዮን፣ ብራኳይ ሲንግል ብራኳይ ለሚንካዮን፣ ውቅያኖስ ሙሉእ ማይ ለሚንካዮ ትኽእል ሓደ እዩ። So እዚኣ እታ ወይ እስኻ ንዕኡ ክልተ ሓደ። ስለዚ ሽግርና ክልተ ሓደ ምዃን እንታይ ከምዚ ገዛ ወይ ቪላ ገለ እንዲ ምሳሌ ዝመጽእ ኣነ ከዓ እሱ ከዓ ቀጢን ዝመጽኣና ሓደ ግዜ ዓቢ ነገር ምልማና ሲ ከም ነኽብረሉ ዘለዎ ኮይኑ ዓይና ክልተ ሓደ ነቦይ እዝጊ 1000 ዶላር ለሚነ 1 ሚልዮን ዶላር ለሚነ ክልተ ሓደ። እንታይ ሽግርና ዶ ክነግር ኣነ? 1 ሚልዮን ንኸልምኖ ሽግረይሲ ናይ 1 ሚልዮን ጻዕሪ ንኸየፍስስ ስለ ዝህከኝ ክትኸውን ትኽእል እያ፣ ግን ኣይተሓዝነይ። እምነት ምጉዳል እውን ክኸውን ይኽእል እዩ። እምነት ኣሎ እንዶ? ኣይ፣ ከምኡ ሓደ ምዃኑ ኣይረዳእናን። እምነት እያ ትመጽእ። ሕጂ ከኣ እባ ናይ 1 ሚልዮን ዶላር ተለሚነ እዚ ኣቦይ እዚ ከኣ ሓቂ ምዝራብ እዩ። ናይ 1 ሚልዮን ዶላር ሽግር እዩ ክቐርበልካ። ምክንያቱ ሽግር ምፍታሕ እኮ በረኸት ዘብሎ፣ ሽግር ምፍታሕ እኮ ሃብቲ ዘምጽእ። ኣታይ እንታይ ኢለ ነይረ? ሽግር ሲ እንታይ እዩ? በረኸት እዩ። ኣብ ቢዝነስ ከኣ እንታይ ትብል ኣቲቱድ ወይ ኣተሓሳስባ ኣሎ? ቢዝነስ ማለት ኢንተርፕረነር ማለት ሽግር ምፍታሕ። ሽግር ተመጺካ ሲ ንዑ ፈቲሕካ ተዓዊትካ ገንዘብ ክትረክብ እዩ ዘለካ። ኣቦይ እዚ ከኣ መቸም ዋ ሰሪሕኩም ብሎ እምበር ደቂስኩም ብሎ ይብለና። So እዚኣ ከዓ ትፈልጣ ኢና፣ ዋላ መጽሓፍ ቅዱስ ዘይፈልጥ ሰብ እዩ ኣብ ሕንኡ ተጻሒፋ ዘላ እሞ ዝፈልጥ። So ገለ ነገር ተለሚንካዮ ክንድኡ ዶ ኸውን ሽግር ከዓ ክበካ እዩ። ሽዑ ንዑ ትፈርሕ፣ ሽዑ ንእሽተይ ትልምን። እቲ ቀዳማይቲ እምነት እያ ወይ ከዓ ኣቦይ እዚ ክልቲኡ ሓደ ምዃኑ ዘይምእማን እያ። ካብኡ ብዝዓበየ ግን ኣብቲ ትኪት ከይትኸውን ኣይኮነን ነቲ ችግር ክንፈትሕ፣ ሓደ ግዜ ወላ ክንልምን ዋላ ጸሎት ክንገብር ኣነ እንተኾይንኩም ኣይትሓዘለይ። ካበይ ጀሚርካ? ካበይ ጀሚርካ? ኣነ ከምኡ እዩ። ከም ልሙድ ንወስዶ ኩሉ። እወ፣ ንጎ ተሲእካ ጸሎት ከም ዝግበር ዘይንፈልጥ ብዙሓት ኢና ኩላትና። ብዙሕ እዩ። ምኽንያት ግን ኣነ ዘን ክልቲኤን ይመስላኒ። ብሓቂ፣ ኣመለኻኽታኻ ማለት ኩሉ ነገር እዩ። ንሓደ ነገር ብኸመይ ትጥምቶ እዩ እቲ ንዓኻ ዓወት ከምፃልካ ዝኽእል። ናይ ብሓቂ ድማ ቅንዕቲ መልሲ እያ። ኣብ ሽግር ሲ ዓወት ኣሎ። ሽግር እንተ ደኣ ኣሎ ኮይኑ ምስኡ ጎድኒ ጎድኑ ኸ ዓወት ኣሎ። ሽግር ማዕረ ዓወት እዩ ማለት እዩ። ስለዚ ናይ ብሓቂ ኣዝያ ቅብልቲ መልሲ። ኣብ ህይወት ሲ መን እዩ ዝያዳ ዝዕወት? ኣብ ደቂ ሰባት ዝያዳ ዝዕወት መን እዩ? ስፔሻሊ ድማ መብዛሕትኦም ስንኩላን እንተ ደኣ ርኢናዮም፣ ብዙሓት እውን ሞቲቬሽናላት ኣለዉ። ኣብ ማስ ሜድያ ኩሉ ነገር ዘብሉ ማለት እዩ። እስከ ዝያዳ እውን ስንኩላን ኮይኖም ዕዉታት ዝኾኑ ከዓ ብዙሓት ይፈልጥ እየ ኣነ ማለት እዩ። እስከ ኣብዚ ከ ከመይ፣ መን እዩ ዝዕወት ትብል? ስንኩላን ከ ብኸመይ እዮም ዝያዳ ዝዕወቱ? ኦኬ። መጀመርያ መን ይዕወት? ዓወት ንበጽ እንዲ ዘለና ኣብዛ መን ይዕወት ትብል ጽዋታ፣ ቴንክ ዩ። ዓወት ሓደ ዴፊኒሽን ኣለዎ ክብል ሓደ ግዜ ኣዝያ ትኸብደኒ። ንሮናልዶ ቻምፒየንስ ሊግ ምዕዋት ወይ ባሎን ዶር ወይ ድማ ዋንጫ ዓለም እዩ ዝበሃል ምዕዋት እዩ ዓወት። ንቢኒ ወይ ቢንያም ግርማይ ከዓ ቱር ዲ ፍራንስ ቀጠልያ ማልያ ወይ ቅጽበታዊ ውድድር ምዕዋት እዩ ዓወት። ንዘርእሰናይ ኦሎምፒክ ምዕዋት ይኸውን። ንኢሎን ማስክ ከዓ እንታይ ኢና ክንብሎ ሕጂ ገለ ኤሌክትሪክ ገዛ ድዩ ገለ ኣሎ ነቀ መሰል ኣብቲ ስም ስራሕ ክኸውን ወይ 5 ቢልዮን ዶላር ምውናን፣ 500 ቢልዮን ዶላር፣ 400 ገለ ቢልዮን ዶላር በፂሑ ኣሎ። 500 ገለ ቢልዮን ዶላር ምውናን ይኸውን ዓወት፣ I don't know። ርግፀኛ ኣይኮንኩን። ንሓንቲ ኣደ ከዓ ደቃ ብግቡእ ምዕባይ እዩ ዓወት። ዓወት ዝተፈላለየ ነፍሲ ወከፍ። So ንሓደ ኣደ ዓወት ንዓይ ከም ዴፊኒሽን ግን እንታይ እዩ መስለኩም? ዓወት ማለት ትማሊ ዝተለምካዮ ወይ ንግሆ ብምስጋና ተሲእኻ ዝተለምካዮ ትልሚ፣ ዝሓሰብካዮ ሓሳብ ኣብ ተግባር ኣውዒልካ ብምስጋና ምሸት ምድቃስ ዓወት። ንግሆ ብምስጋና ተሲእኻ ዝተለምካዮ ትልሚ ኣብ ተግባር ኣውዒልካ ምሸት ብምስጋና ኣብ ዓራትካ ብፍቕሪ ብሰላም ምድቃስ እዩ ዓወት ንዓይ። እቲ ካልእ ዓወት ዓወት ኣይኮነን። ዓብዪ ዓወት እንታይ እዩ? ብምስጋና ተሲእኻ፣ ብምስጋና ከዓ ምድቃስ፣ ትልምኻ ከዓ ምግባር። ድሕሪኡ ስንኩላን ንምንታይ ይዕወቱ ኢልካኒ? ስንኩላን ንምንታይ ዓወት መስለካ? ነቲ ስንክልንኦም ክሽፍኑ ኣብ ኣእምሮኦም የውፍሩ። ምንጪ ዓወት ከዓ እንታይ እዩ ኩሉ ግዜ? ኣእምሮኻ ምጥቃም። ንኣብነት ጽሙማን ኣለዉ ሓቀይ? ምንቅስቃስ ናይ ከንፈርካስ እንታይ ትብል ኣለኻስ ይፈልጡኻ። እዝንኻ ተዓሚትካዮ ስምር ዓርከይ እንታይ ይብል ኣለኹ ምሰማዕካኒ ሕጂ? እሱ ግን ሰምዓኒ። ዓይነ ስውራን ከኣ ኣለዉ። ሓንቲ ግዜ ድምፂ ተሰሚዖማስ እንታይ ገይራ ኣላ? ሪከርድ ኮይና ወዲያ። ሃለው መን ክብል ዘይኮኑ ዝብሉኻ፣ ሃለው ክስቶ ይብሉኻ። ሃለው ምስ በልካ፣ ሃለው ክስቶ ይብሉኻ። እንታይ ኮይኖም ኣለዉ? ሙሉእ ብሙሉእ ኣእምሮኦም ተጠቂሞምሉ። ሓደ ሰብ ከዓኒ ሙሉእ ብሙሉእ ኣእምሮኡ እንተ ደኣ ተጠቂሙሉ ወይ ከዓ ኣእምሮኡ ሙሉእ ናይ ምውፋር ናይ ምጥቃም መንገዲ እንተ ደኣ ተኸቲሉ ዓወት ኣይገብር። ዝያዳ ዓወት። ወዝያዳ ይቐርብ። ኣእምሮኻ ጥቐም ተጀሚርካ ናብ ምስጋና ኢኻ ትቐርብ። ኣቲ ኩሉ ሕጊ ተፈጥሮ፣ ኩሉ ሕጊ እግዚኣብሔር ኣበይ ይፅሕፍ? ኣብ ኣእምሮ ይፅሕፍ። ኣብ መፅሓፍ ይኮነ ዝፅሕፍ ዘሎ። እሱ ዝያዳ ተሐጎስ ሽዑ፣ ዝያዳ ተመስግን፣ ዝያዳ በረኸት ተቐበል። ሽዑ ኩሉ ግዜ ብምስጋና ጀሚርካ፣ ብምስጋና ተፈፂምካ፣ ሙሉእ ትልምኻ ተጌርካ፣ ናይ ግድን እንታይ ዝኾነ ኣሲቡ። ዋላ እቲ ንብሎ ፀናሕና ኣብ ክርስትያናዊ ገለ ዓወት ገለ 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 ብዘየገድስ፣ ዋላ እሱ ናባኻ ትቐርብ። ምንጪ ዓወት እሳ እያ። ዓወት ሰብ ንኣይ እሱ እዩ። ስንኩላን ዝያዳ ናብ ዓወት ዝቐርቡ ከዓ ዝያዳ እንታይ ስለ ዝገብሩ እዮም? ገለ ኣካላቶም ምስ ጎደለ እንታይ ይገብሩ? ኣእምሮኦም ይጥቀምሉ። ናብ ኣእምሮኦም ይቐርቡ እሞኒ ኣእምሮኦም ክጥቀምሉ ምስ ጀመሩ ከዓ ዓወት ከዓ ናብኦም ትቐርብ ማለት እዩ። ሶ ዘሷ እዮም ብዙሓት ስንኩላን ከም በዓል ሄለን ከለር፣ ከም በዓል ኒክ ክሊንት ኣብዚ ሕጂ ግዜ እዚ ኣብ ሞቲቬሽናል ስፒከር፣ ከም በዓል ስቲቨን ሆኪንግ ዝፈትዎ ሳይንቲስት፣ ኣብ ፊዚክስ ዓለም ዝበልሐ ካልኣይ ኣልበርት ኣይንስታይን። ሲ እሷ እዮም ዕዉታት ክኾኑ። መሊሰ ደ? እቲ ናቶም ፎከስ ወይ ድማ እቲ ናቶም ኣተኩሮስ ሙሉእ ብሙሉእ ኣብ ኣእምሮኦም ስለ ዝኾነ ወይ ድማ ንኣእምሮኦም ስለ ዝሰምዑ ወይ ምናልባት ሓደ ሰብ እዝኒ እንተ ደኣ ዘይብሉ ኮይኑስ፣ ክሰምዓካ እንተ ደኣ ዘይክእል ኮይኑ ወይ ድማ እዝኑ ክሰምዕ ዘይክእል እንተ ደኣ ኮይኑስ በታ ብከንፈርካ ትዛረባ ግን ይሰምዓካ። እንተ ደኣ እዝኒ ኣለካ ኮይኑ ወይ ድማ ትሰምዕ እንተ ደኣ ኮንካ ግን እቲ ናትካ ፎከስ ኣብ ካልእ ስለ ዘሎስ ብከንፈር እውን እንታይ ይብለካ ኣለዉ? ክትርዳእ ኣይትኽእልን። ሕጂ ከዓ ንሱ እንታይ ኣብ ኣእምሮኻ ምስማዕ ወይ ድማ ኣብ ኣእምሮኻ እንታይ ኣተኩሮ ትገብር ብምዃኑ ዝያዳ እውን ብኸምኡ ዕዉታት ከም ዝኾኑ፣ ዝያዳ ከዓ በቲ ዘለዎም ፀገም ወይ ድማ ነቲ ዘለዎም ሽግር ከም ፀጋ ሓሲቦም፣ ዝያዳ ንኣእምሮኦም ስለ ዝሰምዑ ናይ ብሓቂ ፅብቕቲ መልሲ ወይ ድማ ኣዝያ ደስ በሃሊት እያ ማለት እዩ። ኣብ ዝሓለፈ ሲ ስንክልና ሕልምን ራእይን ዘይምህላው ደኣ እምበር ኢደ እግሪ ዘይምህላው ኣይኮነን ኢልካና ነርካ። ኣብታ ዝሓለፈት ክፋል እውን ተዘራሪብናላ ነርና ማለት እዩ። እስከ ምናልባት ከም ሕብረተሰብ ናትና፣ ከም መዳ ዊልቸር እንዳተጓዓዝካ ከለኻ ወይ ድማ ዊልቸር ክትከይድ እንከለኻስ እስከ እንታይ ዓይነት ኣጠማምታ እዩ ዘለዎ? ስንኩል ድዮም ዝብሉ ወይ እንታይ ኣበሃህላ ኣለዎም ኣብ ልዕሊ መዳ? ሕብረተሰብና ጥዑም እንዲ፣ እግዚኣብሔር በረኸቱ የብዝሓሉ። ተሓጋጋዚ፣ ተደጋጋፊ፣ ፈቃር፣ ለዋህ፣ ሓላይ፣ ኣቦ፣ ኣደ፣ ሓው፣ ሓፍቲ እዩ ብሓቂ። ሕጂ ብዙሕ ግዜ እንታይ ይብል እየ? ስንኩል ርኢኻሲ፣ ውይ ምስኪናይ፣ ወይ ወደይ ገለ ምባል ነውሪ እዩ እየ ዝብል። ሕብረተሰብና ከዓ እዚኣ ልምድቲ እያ። ሓደ ግዜ ብጣዕሚ እያ ትገርመኒ ማለት እዩ። ኦፍ ኮርስ ምድንጋፅ፣ ምርህራህ፣ ለውሃት ገለ ኣገዳሲ እዩ። ብፍላይ ኣብቲ ስንኩል ዝፈጥሮ ተፅዕኖ ወይ ድርኺት ወይ በሰላ ኣእምሮ ግን ቀሊል ኣይኮነን። ሕጂ ክልቲኡ እዩ ሕብረተሰብና። ኦፍ ኮርስ ኣወንታዊ ተፅዕኖኡ ይዓቢ፣ ግን ንስንክልና ብፀጋ ዝርድኦ ሰብ ኣዝዩ ይውሕድ። ዝድንግፅ እምበር ስንኩል ብምዃኑ ውሉዱ፣ ሓዉ፣ ሓፍቱ ዝሕጎስ ክንደይ? ኣነ እኮ ብስንክልና እንተሓጎስ እዩ ዘለኹ። ብስንክልና እንተሓጎስ ተልካ ምናልባት ጽላለ እውን ክሓስብ ይኽእል። I don't know፣ ግን እንጃ። ግን ከምኡ ይኸውን ዝግብኦ። ሕጂ ኣብዚኣ ቁሩብ ክትቅየር ኣለዋ ማለት እዩ። ስንኩላን ዘይምዃናስ እመኑ እንታይ ምዃኑ ኢና። ንሕናሲ ስንኩላን ኣይኮናን። ኣብ ሓደ ፕሮግራም እንታይ ኢለ ነይረ መስለኩም? ንሕና ስንኩላን ኣይኮናን፣ ኣካለ ስንኩላን ኢና። ኣካለ ስንኩላን ጥራይ ከዓ ዘይኮና ንሕና ፍሉያት ፍጥረት ኢና። ንሕና እንታይ ኢና? ፍሉያት ፍጥረት ኢና። ዝተፈለና ፍጥረት፣ ዲፈረንት ኤብል ፒፕል ኢና፣ ኖት ዲስኤብል። ዲፈረንት ኤብል ኤንድ ዲስኤብል። ሕጂ እስከ ንሕና ከም ኤርትራውያን ወይ ድማ ከም ሓበሻ እንታይ ኢና ንብል? እስከ ኣብዚ ዘለናዮ ዓዲ ኣብ ዩጋንዳ ከ እንታይ እዮም ዝብሉ? እስከ እዚኣ ከላ ቅድሚ ሕጂ ስለ ዝሰማዕኽዋ እንደ ኣብ ዩጋንዳውያን። ዩጋንዳውያን ዲስኤብል ዘይኮነስ ዲፈረንት ኤብል እዮም ዝብሉ። ብፍላይ ኣብ ቤት ትምህርትታት ሓደ ዓርከይ ከምኡ ኢሉ ነቀነ፣ ብታሕጓስ ብስነይ ጥራይ ዘይኮንኩስ ብልበይ እየ ዝብል። ኣብ ሓቂ እንዲ ዝብል እዩ ከዓ። ሓቂ እዩ ከዓ። We are not disabled persons. We are not disabled people. We are different able people. ዩጋንዳውያን ከምኡ ዓይነት ካሪክለም እዩ ዘለዎም። ነቲ ንዕኡ ዘምፀአ ካሪክለም የመስግኖ። ቴንክ ዩ ክብሎ በዚ ኣጋጣሚ። ንኤርትራውያን ካብ ከምኡ ዓይነት ካሪክለም ይተሃነፀልና። ካብ ሕጂ ከማን ክሳይ ኢለ ጨሪቐ ነይረ ሓደ ግዜ ኣብ ሓደ ቦታ። ካብ ሕጂ ሲ ስንኩላን ዘይኮንኩን ፍሉያት ሰባት በሉና። ንምንታይ ኢኹም ደሽማ ኣብ ዝባንና ለጢፍኩምልና? ስንኩላን ኣይኮናን። ዋላ ሽምና ይኽእል እዩ። ሓንቲ መዓልቲ ከዓ ክቕየር እዩ። ባይ ዘ ወይ፣ ምስ ሓሳብ ይሰማምዑ ሰባት፣ ብፍላይ ከዓ ፍሉያት ሰባት፣ ማለተይሲ ገለ ፀገም ዘለኩም፣ ስንክልና ዘለኩም እንታይ እሞ ክንገብር ለሚንና እያ ሕጂ ክቕይራ እንድያ ሸጊራትኒ። ፍሉያት ሰባት ዝኾንኩም ሰባት፣ ብዝከኣል መጠን ኣብ ኮመንቲ ናምበረይ ኣሎ። ፎር ሹር፣ ደውለይ ክኸውን እሞ ሓቢርና ገለ ነገር ክንሰርሕ ዝሓበረ ሓፋሽ ዓጋቲ ይኸውን። ቴንክ ዩ። ሕብረተሰብና ግን ክቕየር ኣለዎ። ክቕየር ኣለዎ ኢልና ግን ንገርፎ ኣይኮነን። ምንጪ መቐየሪ ለውጢ ንሕና ኢና። ርግጠኛ ከዓ ክንቅይሮ ኢና። ርግፅ። ስለዚ ሓደ ሰብ ብወልቸር ስለ ዝኸደ፣ ብምርኩስ ስለ ዝኸደ፣ ከምኡውን ተመሪሑ ስለ ዝኸደ ሲ፣ ወይ ኣብ ዓራት ስለ ዝወዓለስ ስንኩል ዘይኮነስ ኣካለ ስንኩል ወይ ድማ ዲፈረንት ኤብል ወይ ድማ ፍሉይ ክእለት ይብልዎ ዩጋንዳውያን፣ በዚ ናቶም ካሪክለም። ስለዚ እዛ ኣበሃህላ እዚኣ ንሕና እውን ከም ሕብረተሰብ ስንክልና ሓደ ሰብ ስንኩል እዩ ክትብሎ እንተ ደኣ ኮንካ፣ ኣእምሮኡ እንተ ደኣ ሰንኪሉ፣ ሕልሚ እንተ ደኣ ዘይብሉ፣ ራእይ እንተ ደኣ ዘይብሉ ደኣ እምበር፣ ኣካል ስለ ዘይብሉ ወይ ድማ እግሪ ስለ ዘይብሉ፣ ብወልቸር ስለ ዝኸደ፣ ብዓረብያ ስለ ዝኸደ፣ ብምርኩስ ስለ ዝኸደ ኣይኮነን። እዛ ኣበሃህላ እዚኣ ኸዓ በዚ ኣጋጣሚ ኩላትና ክነመዓራርያ። እስከ ንስኻትኩም ድማ እንታይ ሓሳብ እዩ ዘለኩም ኣብዚ ቦታ? ኣብ ቦታ ኮመንት እስከ ስንኩል ድዩ ሓደ ሰብ ብወልቸር ስለ ዝኸደ ስንኩል ድዩ ወይስ ኣካለ ስንኩል? ብዛዕባ እስከ ኣብ ኮመንት ግደፉ። ተኸታተልቲ እዚ መደብ፣ ላይክ፣ ሸር፣ ኮመንት እናበልኩም ክሳብ ሕጂ እንተ ደኣ ፈቲኹሞ ላይክ፣ ሸር እናገበርኩም ድማ ናብ ኩሉ ሰብ ንክባፃሕ ምትሕብባርኩም ኣይፈለየና። ኦኬ፣ መዳ ሓወይ፣ እስከ መወዳእታ፣ ኣብ መፃኢ ካብ መዳ እንታይ ኢና ክንፅበ? መዳ ካብዚ ሕብረተሰብ ከ እንታይ ኢና ክንፅበ? ኣብ መፃኢ ካብ መዳ እንታይ ኢና ክንፅበ? ሕጂ ኣነ ኩሉ ግዜ ዝኣምነላ ክልሰ ሓሳብ ወይ ስነ ሓሳብ ኣላ። ምዝካር ትብል። ዝፈትዋ ሓሳብ፣ ዝፈትዋ ቃል ክነብራ ዝደሊ ህይወት እያ። ናይ ምብርካት ህይወት። ምብርካት ማለት ሰለስተ ትርጉም ኣለዋ። መጀመርያ ምብርካት ማለት ምሃብ ማለት እዩ። ዘሪእኻ ምብርካት ማለት እንታይ ማለት እዩ? ምእኳብ፣ ምብራኽ ማለት እዩ። ምብርካት ማለት እንታይ ማለት እዩ? ክወሃበካ ማለት እዩ። እዚ ኣነ ዝኣምነሉ እንታይ እዩ ተይኩምኒ ክህብ እየ ዝደሊ። እታ ሕጊ ከዓ ከመይ ይመስለኩም? መጀመርያ ተበርክት፣ ሽዑ ይብርከተልካ፣ ሽዑ ኸ ይብርከተካ። ተበርክት፣ ይብርከተልካ፣ ይባረኸልካ ወይ ከዓ በረኸት ተዋህበካ። ሕጂ ኣነ ክህብ እየ ዝደሊ። ክህብ እንተኾይነ ከዓ ተቐባሊ ኣይጠፍእን እዩ፣ ተዋሃቢ ኣይጠፍእን እዩ። ብናተይ ሓሳብ ክህቦ ዝደሊ ብዙሕ ግዜ ሓሳብ እዩ። መዳ ከም መዳ ብዙሕ ህይወት፣ ብዙሕ ሽግር፣ ብዙሕ መሰናኽል፣ ብዙሕ ጭንቀት፣ ብዙሕ መከራ እዩ ሓሊፉ። እዚ ዝሓለፍኮ ሽግር ከዓ ቤት ትምህርቲ እዩ፣ ዩኒቨርሲቲ እዩ። ሶ ነቶም ከምዚ ከማይ ስንኩላን ወይ ኣካለ ስንኩላን ወይ ፍሉያት ሰባት ብሓፈሻ ከዓ ንኩሉ ህዝቢ ካብ ዘለኒ ገለ ሓሳባት ካብቲ እግዚኣብሔር ዝሃበኒ ገለ ነገራት ክህብ እየ ዝደሊ። ክህብ እንተኾይነ ከዓ ኮርስ ተቐባሊ ኣይጠፍእን እዩ። ግን ኩላትኩም ኩላትና ነቲ ዝህቦ ሓሳባት ምቕባልን ብሓሳባትኩም ምድጋፍን። እዚ ማለት ኣብ ናይ ሰመረ ሜድያ እናመፃና ብዙሕ ኢንተርቪዋት፣ ፖድካስት፣ ብዙሕ ሓሳባት ሸር ክንገብር ኢና። ብዓብዪ ከዓ ኣብ ናተይ ኣግኣዚት ሜድያ ትብል ዩቲዩብ ቻነል መስሪትና ኣለና፣ ቲክቶክ መስሪትና ኣለና። ሊንክ እውን ኣብ ቦታ ኮመንት ክንገድፍ ኢና። ኣብኡ እናኣተኹም ሸር፣ ሳብስክራይብ ዓብዩ እሞ ግበሩልና። ንሕና ከዓ ገለ ነገር ክንህብ፣ ገለ ነገር ንሕብረተሰብና ክነወፍሲ ዕድል ሃቡና፣ መድረክ ሃቡና። ንእግሪ መንገደይ ከዓ ይቕሬታ ክሓትት። ብዙሕ ግዜ እዛ ሓሳብ እዚኣ ዘበግሳ ነይረ፣ ብዙሕ ግዜ ተበጊሰ ኣለኹ። ናተይ ዩቲዩብ ቻነል ክኸፍት፣ ናተይ ፅሑፋት ክዝርግሕ፣ ግን ብዙሕ ናይ ህይወት መንገድታት፣ ብዙሕ ሽግራት፣ ብዙሕ ናይ ስደት ነገራት፣ ብዙሕ ካልእ ጎናዊ ዝኾኑ ስራሓት ግዜ ኣይረኸብኩን። ኣነ ከዓ ኣይነፋዕኩን። ይቕሬታ ኣይትሓዙለይ። ጠፊአ እውን ነይረ እየ ካብ ብዙሕ ሶሻል ሜድያ። ሕጂ ግን ተመሊሰ ኣለኹ፣ ብቅ ኢለ ኣለኹ እሞ ምትብባዕኩም ሞራልኩም ከምቲ ቀደሙ ይቐፅለለይ። ንበሩለይ፣ ክበሩለይ፣ ሰስኑለይ፣ በርክቱለይ፣ ማእኩቱለይ። ኣነ ካባኹም ዝፅበያ ኣብቲ ናተይ ዩቲዩብ ቻነል፣ ኣብ ኩሉ ዩቲዩብ ቻነል ናተይ ናይ ስሙር ዳእተና ሞራልኩም እሞኒ፣ ሞራልኩም ክፅበ እየ። ውልቂ እናገበርኩም እውን ሞራል ትህቡኒ ኢኹም እሞ ቴሌፎነይ ኣብኡ ስለ ዘሎ ቴክስት ፅሕፉ፣ ክትድውሉ ከዓ ይላቦ። ብፍላይ ከዓ ኣብ ካምፓላ ዘለኹም ከዓ ደውሉለይ እሞ ሓቢርና ክንዓቢ፣ ሓቢርና ክንሰርሕ ክብል ይደሊ። ብፍላይ ስንኩላን እንተልዮም ግን ሓደራ ክንጠቁሞም እሞኒ ክንረኽቦም፣ ክዓብዩ ገለ ነገር ክንተሓባበር ብዙሓት ሰባት መደብ ኣውፂና ኣለና። So welcome. Thank you. ናይ ብሓቂ ኣዝየ የመስግነካ መዳ ሓወይ። ኩሉ ግዜ ካብ ብሉፅ ሰብ ብሉፅ ሓሳብ ኢኻ ትረክብ። ብሉፅ ሓሳብ ከዓ ብሉፅ ሰብ እውን ስለ ዝገብረካ ማለት እዩ። ናይ ብሓቂ ኣዝየ የመስግን። ኩላትኩም ተኸታተልቲ ሰመረ ሚድያ ድማ ናይ ብሓቂ ክሳብ ሕጂ ክትከታተሉ ዝፀናሕኩም ከዓ ከመስግነኩም እፈቱ ማለት እዩ። ስለዚ ላይክ፣ ሸር፣ ሳብስክራይብ እናገበርኩም እዚ ቪድዮ ናብ ኩሉ ሰብ ንክባፃሕ። ምክንያቱ እንታይ ክብለና ፀኒሑ መድሃኔ ላይነስ፣ ኣነ ክህብ እየ ዝደሊ እሞ ወሰድቲ ንኹን ክብለና ፀኒሑ። ስለዚ ነቶም ክወስዱ ንደልዮም፣ ምክንያቱ ወዲ ሰብ ብሓሳባት ስለ ዝዓቢ ካብ መዳ ብዙሕ ሓሳባት ክወስዱ ንደልዮም ሰባት ድማ ሸር ንግበረሎም ማለት እዩ። ከምኡ ድማ ቴሌፎን ክንገድፍ ኢና ኣብዚ። ብቴሌፎን ደዊልኩም ድማ ኩሉ ግዜ ብዙሕ ሓሳባት ክትወስዱ ከዘኻኽረኩም እፈቱ በዚ ኣጋጣሚ። ከምኡ ድማ ኣግኣዚት ሜድያ ትብል ቻነል እውን ከፊቱ ስለ ዘሎ ኣብቲ ናቱ ቻነል ከይድና ድማ ሳብስክራይብ ብምግባር ሸር ብምግባር ነተባብዓዮ፣ ብዙሕ ነገራት ክንረክብ ንኽእል ኢና ካብ መድሃኔ ላይነ። ስለዚ ኩላትና ድማ ነተባብዓዮ፣ እዚ ቻነል ከዓ ሳብስክራይብ እናገበርና ናብ ኩሉ ነባፅሓዮ። Thank you፣ ኣዚና ነመስግነኩም ክሳብ ሕጂ ምክትታልኩም። ኣብ ቀፃሊ ድማ ብናትኩም ሓሳባትን ብናትኩም መደባትን ብዙሕ ሒዝና ክንመፅእ ስለ ዝኾንና ዝኾነ ኣብ ኮመንት ሕቶታት እንተ ደኣ ገዲፍኩም እውን ብሕቶታትኩም መሰረት ክንመፀኩም ኢና ማለት እዩ። ብዙሓት መደባት ኣብ ፐርሰናል ዲቨሎፕመንት ዘተኮረ ከምኡውን ፖድካስት ዘተኮረ መደባት ድማ ኣብዚ ቻነል ክንዝርግሕ ኢና። መዘናጋዕቲ መደባት እውን ኣብ መንጎ መንጎ ክንዝርግሕ ኢና ማለት እዩ። ኩላትኩም ኣባላት ኩኑ። Thank you መዳ ሓወይ፣ ኣዝየ የመስግነካ። ዕድመ ኣኽቢርካ ምምፃእካ እውን። ክብረት ይሃበልና።